ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ኣብ ከባቢታት ባድመን ራማን ኣብ መንጎ ሰራዊት ኤርትራን ትግራይን ተገይሩ ዘሎ ኲናት ዝምልከት ዘሎ ሓበሬታ፣ ልኡኽ ኤርትራ ናብ ጫድ ምኻዱ፣ ዋጋ ቢትኮይን ኣሸቓሊ ብዝኾነ መልክዕ ምጉዳሉ፣ ብምኽንያት 9 ግንቦት ፕሬዚደንት ዩክሬንን ፕሬዚደንት ሩስያን ዝሃብዎ መግለጺታትን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ትማሊ ሰንበት ዕለት 8 ግንቦት ዓመተ 2022 ኣብ መንጎ ሰራዊት ኤርትራን ሓይልታት ትግራይን ብኸቢድ ብረት ዝተሰነየ ኲናት ከም ዝተኻየደ ተገሊጹ። እዚ ብወገን ባድመ ከምኡ ድማ ራማ ዝተኻየደ ውግኣት ብልክዕ ክንደይ ሰራዊት ተሳቲፎሞ ዝኾነ ዝወጸ ጽጹይ ሓበሬታ እኳ እንተዘየለ፣ እቲ ዝነበረ ምልውዋጥ ተኹሲ ግና ናብ ዕለት 8 ኣብ ዘውግሕ ለይቲ ድሕሪ ምጅማሩ ትማሊ ሰንበት ከም ዝቐጸለ እዩ ተሓቢሩ ዘሎ። እዚ ይኹን እምበር ሓደ ሽሙ ክገልጽ ዘይደለየ ናይ መንግስቲ ፈደራል በዓል ስልጣን ንማዕከን ዜና ቢቢሲ ኣብ ዝሃቦ ሓበሬታ፣ እቲ ዝነበረ ምልውዋጥ ተኹሲ ንሓጺር ግዜ ዝጸንሐ፣ ብዝሒ ናይ ኣጋር ሰራዊት ዘይነበሮ ናይ ከቢድ ብረት ውግእ ከም ዝነበረ እዩ ተዛሪቡ። እዚ ከምዚ ኢሉ እንከሎ ድማ ብዛዕባ እዚ ትማሊ ዝተኻየደ ኲናት ኣመልኪቱ ተዘርጊሑ ኣብ ዘሎ ዝተፈላለየ ምንጭታት ዝመሰረቶ ሓበሬታ፣ ኣብዚ ከባቢታት ቅድሚ ሕጂ እውን ሕልፍ ኢልካ ንኣሽቱ ናይ ተኹሲ ምልውዋጥ ይረአ ከም ዝነበረ፣ እዚ ናይ ሕጂ ግና ካብቲ ናይ ቅድሚ ሕጂ ብዝገፍሐ መልክዕ ከም ዝተኻየደ እዩ ተገሊጹ ዝርከብ። እቲ እዚ ኲናት ብኸቢድ ብረት ጥራይ እዩ ተኻይዱ፣ ኣጋር ሰራዊት ብብዝሒ ኣይተሳተፎን ኢሉ ብዛዕባ እዚ ኲናት ሽሙ ከይጠቐሰ ሓበሬታ ዝሃበ ናይ መንግስቲ ፈደራል በዓል ስልጣን ድማ፣ እቲ ውግእ ሓይልታት ትግራይ ኣብ ልዕሊ ሰራዊት ኤርትራ መጥቃዕቲ ምስ ፈጸሙ እዩ ተጀሚሩ ክብል እዩ ንሓይልታት ትግራይ ክኸስስ ዝተሰምዐ። ነዚ ሕጂ ተራእዩ ዘሎ ሓድሽ ወጥሪ ብዝምልከት ብወገን ኤርትራ ዝተዋህበ መግለጺ ዘየለ ኮይኑ፣ ብወገን ትግራይ እውን ዕላዊ ዝኾነ መግለጺ እኳ እንተዘይወጸ፣ ኣብ ዝሓለፈ ቀረባ መዓልታት ግና ምስ ኤርትራ ብዝተሓዝ ወጺኡ ኣብ ዝነበረ መግለጺ፣ ሰራዊት ኤርትራ ክወረና ይደሊ ኣሎ ክብል ዶክተር ደብረጽዮን ናብ ናይ ሕብረት ኣፍሪቃ ኣቦ ወንበር ሚኪ ሳል ከምኡ ድማ ኣቦ ወንበር ባይቶ ጸጥታ ኣንቶኒዮ ጉቴረሽ ደብዳበ ሰዲዱ ነይሩ እዩ። ኣብቲ ደብዳበ ዶክተር ደብረጽዮን ሰላማዊ ፍታሕ ዘይሰርሕ እንተኾይኑ ካልእ ኣማራጺ ክንወስድ ክንግደድ ኢና ክብል እዩ ኣጠንቂቑ ዝነበረ። ከም ዝዝከር ኣብ ዝሓለፈ ወርሒ መጋቢት ብወገን ፈደራል ንሰብኣዊ ሓገዝ ተኹሲ ጠጠው ናይ ምባል ውሳነ ምስ ተወስደ፣ ብወገን ትግራይ እውን ከምኡ ዓይነት ውሳነ እዩ ተወሲዱ። ሰብኣዊ ረድኤት ናብ ትግራይ ክኣቱ ትጽቢት ዝነበረ ኮይኑ፣ ብድሕሪኡ ግና ልዕሊ 150 መካይን ናብ ትግራይ ዘይኣተዋ ብምዃነን ዶክተር ደብረጽዮን ነቲ ናይ መጠንቀቕታ ደብዳበ ክሰድድ እዩ ተራእዩ ዝነበረ። ብጀካ እዚ ድማ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንገለ እዋን ካብ ዝኾነ ወተሃደራዊ ንጥፈታት ተኸዊሉ ድሕሪ ምጽናሕ፣ ኣብዚ ዝሓለፈ ቀረባ መዓልታት ግና ካብታ ንሓንቲ ቤት መጻሕፍቲ ወተሃደራዊ ክዳን ተኸዲኑ ዝመረቐላ ዕለት ኣትሒዙ ናብ ኣብ ክልል ኣምሓራ ዝርከብ ግንባር ዝርከቡ ሰራዊት ፈደራል ከምኡ ድማ ናብ ኣብ ምዕራብ ትግራይ ኣብ ግንባራት ወልቃይት ዝርከቡ ሰራዊት ፈደራል ዑደት ክገብርን ኣብ ብዙሕ ካብ መደረታቱ ድማ ንኲናት ዘእንፍት ቃላት ከውጽእ ተሰሚዑ ጸኒሑ። በዚ ኸኣ ምስዚ ሕጂ ኣብ ግንባራት ራማን ባድመን ተራእዩ ዘሎ ግጭት ከምኡ እውን ምልሻታት ኣምሓራ ካብ ምዕራብ ትግራይ ክወጹን ነቲ ከባቢታት ሰራዊት ኢትዮጵያ ጥራይ ክቆጻጸሮን ምዃኑ ኣብ ዝንገረሉ ዘሎ እዋን፣ ብወገን ሑመራ እውን ሓድሽ ውግእ ከይውላዕ ተሰጊኡ ብምህላዉ፣ እቲ ወጥሪ መሊሱ ከይዓረግን ሓድሽ ከቢድ ኲናት ከይክፈትን እዩ ተሰጊኡ ዝርከብ። እዚ ከምዚ ኢሉ እንከሎ ድማ፣ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ዝመርሖ ጉጅለ ልኡኽ ናብ ሃገረ ጫድ ናይ ስራሕ ምብጻሕ ይፍጽም ከም ዘሎ ተገሊጹ። እቲ ጉጅለ ልኡኽ ምስቲ ድሕሪ ሞት ኣቦኡ ስልጣን ዝሓዘን ብወተሃደራዊ ቤት ምኽሪ ንሃገሩ ዝመርሕ ዘሎን ጀነራል መሓመድ እድሪስ ዲቤ ዝተራኸበ ኮይኑ፣ ኣብ ክልተኣዊ ዝምድና ዞባዊ ምትሕብባርን ኣተኲሮም ከም ዝዘተዩ ብወገን ሚኒስትሪ ዜና ኤርትራ ዝወጸ ዜና ሓቢሩ። ሓደ ካብቶም ቀንዲ ዓይነታት ክሪፕቶካረንሲ ዝኾነ ብቢትኮይን ዝፍለጥ ዲጂታላዊ ባጤራ ካብ ግዜ ናብ ግዜ ዋግኡ ክንኪ ድሕሪ ምጽናሕ፣ ኣብዚ እዋን ካብቲ በጺሕዎ ዝነበረ ዝለዓለ ዋጋ ብፍርቂ ጎዲሉ ንሓንቲ ብ34,000 ትሽየጥ ምህላዋ ተገሊጹ። ብደረጃ ዓለም ሓደ ካብቶም ንክሪፕቶካረንሲ ካብ ናብ ዝሸጡ ትካላት ሓደ ዝኾነ ኮይንቤዝ ዝበሃል ትካል ሓቢርዎ ከም ዘሎ፣ እቲ ዋጋ ብ50 ሚእታዊት ጎዲሉ እዩ ኢሉ። ቢትኮይን ምስ ክብን ለጠቕን ዕዳጋታት ዓለም ዋግኡ ኣብ ዝሓለፈ ቀረባ እዋን ክንኪ ዝጸንሐ ኮይኑ፣ ሕጂ ግና ጠቕሊሉ ብዙሕ ምንካይ ብምግባር ዋግኡ ብፍርቂ ክጎድል እዩ ተራእዩ ዘሎ። ኣብዚ እዋን ቢትኮይን ገለ ሃገራት ከም ዕላዊ መተዓዳደጊ ባጤራ ገይረን ክርእይኦ እንከለዋ፣ እዚ ኣጋጢሙ ዘሎ ምጉዳል ዋጋ ከኣ ኣብ ህዝበን ከቢድ ዝኾነ ሳዕቤን ክህልዎ ከም ዝኽእል ይግለጽ ኣሎ። ሓንቲ ካብዘን ሃገራት ድማ ኤል ሳልቫዶር ኮይና፣ ንቢትኮይን ወግዓዊ መተዓዳደጊ ባጤራ ብምግባራ ኣብ ግዜኡ ካብ ኣህጉራዊ ማዕከን ገንዘብ ነቐፌታ ወሪድዋ ነይሩ እዩ። ኣብ ኣፍሪቃ ድማ ኣብ ዝሓለፈ ቀረባ መዓልታት ሪፓብሊክ ማእከላይ ኣፍሪቃ ንቢትኮይን ዕላዊ መተዓዳደጊ ባጤራ ክትገብሮ እያ ተራእያ ነይራ። ዲጂታላዊ ባጤራ ዝኾነ ቢትኮይን ዋላ እውን ንውልቀ ሰባት ናጽነት ዝህብ ብምዃኑ ብዙሓት ዝንእድዎ እንተኾኑ፣ ገለ ኣብ ገበን ዝተዋፈሩ ግና ነቲ ብገበን ዘምጽዎ ገንዘቦም ክሓጽቡ ይጥቀምሉ ብምዃኑ ኣብ ገለ ሃገራት ክሳብ ናይ ምእጋድ ውሳነ ክውሰደሉ ተራእዩ እዩ ነይሩ። ሎሚ 9 መጋቢት እቲ ብቐይሕ ሰራዊት ዝፍለጥ ዝነበረ ናይ ሕብረት ሶቪየት ሰራዊት ናብ ርእሰ ከተማ ጀርመን በርሊን ብምእታው ምስ ሓይልታት ኪዳን ንሂትለር ዝመርሖ ዝነበረ ስርዓት ናዚ ዝኣለየሉ መዓልቲ ኮይኑ፣ በዚ በዓል ምኽንያት ከኣ ኣብ ብዙሓት ኣባላት ሕብረት ሶቪየት ዝነበራ ሩስያ እትርከበን ሃገራት እቲ መዓልቲ ተዘኪሩ ውዒሉ። ሰራዊት ሕብረት ሶቪየት ወላ እውን ኣብ ልዕሊ ስርዓት ናዚ ብዕለት 8 ወርሒ 5 1945 እንተተዓወተ፣ ብኣቆጻጽራ ሞስኮ ግና ሽዑ ዕለት 9 ብምንባሩ እዩ ካብታ ዓመት እቲኣ ኣትሒዙ ክሳብ ሕጂ ዓመታዊ እቲ ጽምብል ኣብ ኣባላት ሕብረት ሶቪየት ዝነበራ ሃገራት ተዘኪሩ ክውዕል እንከሎ፣ እቲ ጽምብል ግና ብወተሃደራዊ ምርኢታት ደሚቑ ኣብ ሞስኮ ብሩስያ እዩ ብዝለዓለ መልክዑ ክበዓል ዝረአ። ኣብዚ ሎሚ ዝወዓለ ጽምብል ከኣ ፑቲን ሃገራት ምዕራብ ኣብ ልዕሌና ወራር ክፍጽማ ይዳለዋ ነይረን ክብል እንከሎ፣ ዩክሬንን ኔቶን ኣብ ልዕሊ ሩስያ ስግኣት ክፈጥሩ ጸኒሖም እዮም፣ ከምዚ ዓይነት ተግባር ኣብ ወሰናስን ሩስያ ብወገንና ኣይንቕበሎን ኢና ክብል ተዛሪቡ። ብወገን ዩክሬን ድማ ፕሬዚደንት እታ ሃገር ቮሎዲሚር ዘለንስኪ ኣብ ዘመሓላለፎ መልእኽቲ፣ ነቲ ናይ ካልኣይ ኲናት ዓለም ፍጻመ ምስዚ ናይ ሕጂ ዘሎ ብምትሕሓዝ፣ ኣብዚ እዋን ንሕና ንናይ መጻኢ ወለዶና ኢና እንቃለስ ዘለና። ኣብ ዘይ መሬትና ከይድና ተዋጊእና ኣይንፈልጥን ኢና። ኣቦታትና ኣብ ካልኣይ ኲናት ዓለም ዝገበርዎ ኣይንርስዖን ኢና። ኣብቲ ውግእ 8 ሚልዮን ዩክሬናውያን እዮም ሞይቶም። ኣብ ቀረባ ግዜ ከኣ ክልተ ናይ ዓወት መዓልቲ ክህልወና እዩ፣ ገለ ግና እታ ሓንቲ እውን ክስእንዋ እዮም ክብል እዩ ዜለንስኪ ኣብ ማእከል እቲ ዝኾነ ዝንቀሳቐስ ሰብ ዘይረኣየሉ ጎደናታት ኪየቭ ብምዃን ንበይኑ እንዳኸደ ብምኽንያት እቲ ዕለት መግለጺ ዝሃበ። ከም ዝፍለጥ ኣብ ካልኣይ ኲናት ዓለም ዩክሬን ከም ኣባል ሕብረት ሶቪየት ነበር ብሚልዮናት ዝግመቱ ካብ ሰራዊታ ኣካል ቀይሕ ሰራዊት ሕብረት ሶቪየት ብምዃን ኣብቲ ንስርዓት ናዚ ንምእላይ ዝተገብረ ኲናት ተሳቲፎም ነይሮም እዮም። መንገዲ ኣየር ናይጄርያ ነቲ ብሰንኪ ወሰኽ ዋጋ ነዳዲ ካብ ሰኑይ ኣትሒዙ ከቋርጾ ወጢንዎ ዝነበረ በረራታት ውሽጢ ዓዲ ድሕሪ ዘጋጠሞ ተሪር ተቃውሞ ከም ዝሰረዞ ኣፍሊጡ። ኣካየድቲ መንገዲ ኣየር ናይጄርያ ኣብዚ ዓመት ዋጋ ነዳዲ ከጽወር ብዘይክእል መጠን ብኣርባዕተ ዕጽፊ ወሲኹ ክብሉ እዮም ዝሕብሩ። እዚ ኸኣ ብቐንዱ ምስቲ ኣብ ለካቲት ዝጀመረ ወራር ሩስያ ኣብ ልዕሊ ዩክሬን ዝተሓሓዝ ኮይኑ፣ ሕጂ ድማ እተን መንገዲ ኣየራት እቲ ኣብዚ ጉዳይ ዝምልከት ምስ መንግስቲ ዝግበር ዘሎ ዝርርብ እንዳቐጸለ እንከሎ ስርሐን ክቕጽላ ምዃነን ብመንግስቲ ኸኣ ክሳብ ሕጂ ዝተወሰነ ውሕስነት ተዋሂብወን ከም ዘሎ ኣፍሊጠን ኣለዋ። እቲ ብመንገዲ ኣየር ናይጄርያ ዝሓለፈ ዓርቢ በረራታት ውሽጢ ዓዲ ደው ንምባል ዝሓለፈ ውሳነ ብመንግስቲ፣ ተጠቀምትን መሰል ተጠቀምቲ ዝሕልዉ ኣካላትን እዩ ብርቱዕ ተቃውሞ ገጢምዎ ዝነበረ። ነዚ ስዒቡ ሕጂ ብመንገዲ ኣየር ናይጄርያ ተወሲዱ ዘሎ ምስራዝ ናይቲ ውጥን ድማ ንብዙሓት ስርሖም ከይሰናኸል ኣብ ወጥሪ ዝጸንሑ ተጓዓዝቲ ሩፍታ ፈጢሩሎም ከም ዘሎ ተፈሊጡ ኣሎ። እዚ ይኹን እምበር እቲ ኣብ መንጎ መንገዲ ኣየር ናይጄርያን መንግስቲ ናይጄርያን ዝግበር ዘሎ ዝርርብ ማዕረ ክንደይ ዘላቒ ፍታሕ ከምጽእ ከም ዝኽእል ዛጊት ዝተፈለጠ ጭቡጥ ነገር የለን። ንትሽዓተ ናይ መጓዓዝያ ነፈርቲ ውሽጢ ሃገር ዝውክል ኣካያዲ መንገዲ ኣየር ናይጄርያ ዝሓለፈ ኣርባዕተ ኣዋርሕ ኣገልግሎት በረራ ብድጎማ ከካይድ ከም ዝጸንሐ እዩ ዝገልጽ። ናይጄርያውያን ተሳፈርቲ ኣብ ውሽጢ ዓዲ በቲ ዋግኡ ዘንቆልቁል ዘሎ ባጤራ ናይጄርያ ዝኾነ ናይራ ዝኸፍሉ ኮይኖም፣ ኣቕረብቲ ነዳዲ ግን ብዶላር እዮም ክፍሊት እዮም ዝሓቱ። ሃገረ ናይጄርያ ኣብ ኣፍሪቃ ቀዳመይቲ ነዳዲ እተፍሪ ሃገር እኳ እንተኾነት፣ ዳርጋ ኩሉ ነዳዲ ናይ ነፈርቲ ግና ካብ ደገ እያ እተእትዎ። ኣብታ ሃገር ካብን ናብን ዝግበር ጉዕዞ ጸጥታዊ ስግኣት ስለ ዘለዎ፣ ብፍላይ ድማ ዓቕሚ ዘለዎም ብነፈርቲ ክጓዓዙ እዮም ዝመርጹ። ኣብታ ሃገር ንዓበይቲ መካይን ዕላማ ዝገበረ ክትራን ተጓዓዝቲ መጭዋይን ኣማሲኡ ድማ ገንዘብ ምሕታትን ልሙድ ተርእዮ ኮይኑ እዩ ዝርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።